ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሰላም ኩራት ሕይወቴ ከመየለሁም ተሐንድኩም አነ ድሐኒ እግዚአብሔር ይመስገን ጽባለሁ ከመየለሁም ጽሐትኩም ጽቡቅ ክትልዩ ለደማ ናይ ኩሉ ጊዜ ትሚተዩ እምባርከስ ኩራት ሕይወቴ እንኳን አጽሐኩም ንሊቀ መላእክቲ ቅዱስ ገብርኤል ዓመታዊ በዓል ኢሎም ማዓንቲኩም ድማ ኣሕዋቴ መብራዕታዕኩም ብኮመንቲ ብኩሉ እትሕግዝኒ ኣሕዋቴ ብጣዕሚ ዘመስግን ከም ድማ መብራዕታዕኩም ኣይፈለየኒ ሓገዝኩም ድማ ኣይፈለየኒ ሸር ሰብስክራይብ ድማ ግበሩለይኩም እሺ ንእሽተይ አላትኒ ስነ ጽሑፍ ናይ ቅዱስ ገብርኤል ኣብ ቅድሚ ኣምላኽ ደው ዝበለ ኩሉ ሳዕ ኣብ ረማ ንጉስ ምስጋና ዝኹላዕ ካብ ሊቀን መላእክቲ ኣብ ቅድሚት ዝስራዕ ገብርኤል ብስራታዊ ምስጋናና ይስማዕ። ሳጥናኤል ኣምላኩም እዩ ኢሉ ኣፉ ምስከፈተ መላእክቲ ተረብሾም ተኸፈሉ ኣብ ሰለስተ ገሊኦም ኣምላኽና ኢሎም ከዱ ብዝተሰሓሓተ ገሊኦም ተጠራጢሮም ልቦም ተኸፈለ ኣብ ክልተ ገሊኦም ፈጣሪና እግዚአብሔር ኢሎም መስከሩ። ኣብዚ እዋን እዚ ቅዱስ ገብርኤል ነገሮም ኣትሪሩ ኣብ ዘለናዮ ደው ንበል ክሳዕ እንፈልጦ ምስጢሩ ኢሉ ኣጽናዕንዖም እቶም ምስኡ ዝሓበሩ። ንሕና ተደናጊርና ኣለና ብሓጢያት መንገዲ ገብርኤል ኣጽንዕና ኩነና ኣባዲ ብስራትካ ኣስምዕና ፍቕርኻ እዩ ቀንዲ ናብ ቤተልሔም ምርሐና ናብ ህይወት መኣዲ ቅዱስ ገብርኤል ንዓ ሰላምካ ሃበና ሓለዋኻ ኣይፈለያ እታ ቅድስቲ ሃገርና ስምካ እንትጽውዕ ከምቶም ኣቦታትና በትሪ መስቀልካ ሒዝካ ኣለኹ በለና። አሜን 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 አሜን። ብስራት ቅዱስ ገብርኤል ምስ ኩልና ህዝበ ክርስቲያን ይኹን። ሰላምና ይምለሰልና ወርሓ ጎሰረ ሰላም ያስምዐና። አሜን።